سلام كما يوعدكم أجايشنا الدمات أجايشنا عبززت ختصات فوز متأخم أجايشنا على فيسبوكن على فيسبوكن يوتيوب تكاتاتولنا زلكم كلكم كما يالكم وبعد هنمتأكم نايلومي معلتي زتنان عب هنصت هاجر زمركوتا خخوني نايلوم معلتي زتنا على مدرخ كأني دكتور فتوي دكتور فتوي نباخا وانت معك لنا دكتور حجخة مسيخة قرن بار كورات يحوات أحاتن سمويا كإلاتات كازيتينياتات بقطتا عمر رخمي بوزهان اتخاتاتولنا زلهم حزبنا أقدمنا بسم إريتراوي عدراح زيت كوينة سلامتاي انقع دحان مزاقهم قبل أفقدوا لي نزا أقدستي نخلو إريتراو خبتصحن كفولتون ناتي كبلو زلو إلنا زغربنايو استتات بتقدسن كنزتيلون كنهبتمون كنإرمون إلكم بتقدسنت عدمنا أخميركم ممتاخم بلبي مسغانا يبصحكم أب حزبكم هاجركم زلكم فقرن حلافنتن تقدسنتن مخانو مسكر إيو بزخونة نمل الله زعكل أنا فتو خفلي بهال أب سويزرلاند دما يقمد لما مشيت كمتي أب إرتراو أدرس زتي إن كايدو لمود أقاباب مسرح ببقوانو بترتا أو هاتي زتي مسكندي أقرب مدب بمخان إن خطلو أقاباب تمركسين لما مشيت علي إزي مبقسن موكسن سنة هنسة هاجر زرقستو أقربي مدب حاو دكتور فتصم أرأي قوينو زتو حبني سراح بزكال متن كسراسل زسمعني حاقوسن حابدن وسن يقولو كم مخفتي زي تلمد أقباب كختل أفقدو لي إذا خاء كاب حدا دبتر لبي ولد زوسد كو تواسؤ عبون ودن اتبل إيا كم زد ما تبل ودي أنت عبو كل هاجر كسلتن هاجرنا انتاي رخيبوا إيا كيست أنا تكسع لومي دونقيا زلا عبو اوزو ودي دحريت كملو عالم تاريخنا انهت مخنياتو دما سئنت تمهرتي ايو ودي تمهرتي انت زركب حزبي مسلطنه دو يمسلكا عبو انت خونه قدا بزوح صعرن حاليوتن يدلي كاب قدامي اوان اكوا ابز اوانكم ان حشي خيدالو طبابي ينافق شقت يفوتو تمهرتي يدلي علو ودي قدامت طبابن شقتن يصلو نيرم ديوم ابو نطباب زلوو يصايفو نشقت دما يناشو نيرم ودي ويغود لك بز مخنيات ايو هاجرنا ندحر التاريخ هذا امبارح ابو يسمع بقوانا سلطانه ناب هاجرنا كم زعتو يراغاق تلك اللخو طبابنياتات كنكون إنا زدلينا دما بعلنا كنسرح إنا أبو
ኣምላኽ ይሓግዝኩም እዛ ልቢ ወለድ ተዋስኦ ነቲ ብስነ ፍልጠት ታሪኻዊ ኣማፃፅኣ ሃገርና ዝሓዘለ ሰደን ህንፀት ሃገር ዝቐርብ እትገልጽ ኮይና ስለ ዝትረኸብክዋ እየ ዘይልሙዱ ኣገባብ ተኸቲለ ይቕሬታ እናሓተትኩ ነዚ ናይ ሎሚ ምሸት ኣዳራሽ ዘተ ዝኸፍቶ ዘለኹ ደጊመ ምስ ሙሉእ ትሕትና ይቕሬታ እናሓተትኩ እቲ ኣቦ እስኹም ሰብ ሞያ ምሁራት ሰብ ተመክሮ ናይ ሚድያ ተዋሳእቲ ገዘጤኛታት ኮንኩም እሞ ረኣይዋ እቲ ወዲ ከዓ ከም ህዝቢ ምስ እትግምትዎ ብሰንኪ እዚ ገባቲ ስርዓት ኢሳያስ ጎጅልኡን ሃገርና ዓንያ ህዝቢ ሙሉኡ መሰሉ ተሓይልዎ ኣብ ሃይማኖት ኣብ ደልሃት ድንቁርና ፀልማትን ክነብር ተገዲዱ መሰሉ ተነፊጉ ኣደና ስደትን መከራን ኮይኑ ካባኻትኩም ዝፅበዮ ዘሎ ኣበርክቶ ክትህብዎ ፍልጠት ምህናፅ ሃገር ህንፀት መንግስቲ ሕብረተሰብን መሰላቱ ከተፍልጥዎ ክትምህርዎ ክትሕግዝዎ ኮይኑ እቲ ልቢ ወለድ ድማ ንፍልጠት ምቕሳም ክትሕብር ትኽእል እያ ዝብል እምነት እዩ ኣቕሪበያ ብዝኾነ ኩላህና ማይክሮፎን ክንሕዝ ከለና ብሕፅር ዝበለ ነቶም ሰብ ሞያ እዩ እዚ ነቶም መላግቦ ዝበለቶ ዶክተር ሳራ መላግቦ ኢኹም ምስኩም ምስ መንእሰያት ስለ ዝኾንኩም ብሕፅር ዝበለ ስብና ናይ ሞያና ብቕዓት ምስ ህዝቢ ክትላለዩ ይላቦ ብዝተረፈ ምዕቡል ሁርኩት ህዝቢ ዝርድኦ ኣገባብ ሓሳባትኩም ከተቕርቡ ዘለኒ እምነት ወሰን የብሉን ምስ እውን ለበዋ የቕርብ ሕጂ ኣኽለኒ ምስ ልኡል ትሕትና መድረኽ ናብ ዶክተር ፍፁም ኣርኣያ ነቲ ዓሚቕ ብስነ ፍልጠታውን ታሪኻውን ኣማፅኣ ህዝብናን ሃገርናን ዝገልጽ ህንፀት ሃገር ዘርእስቱ ኣብሪሁ ክገልጾ መድረኽ ከሰጋግረሉ እየ ኩልኩም ዕዱማት ኣጋይሽና ከዓ በቲ ዘለኩም ብቕዓት ከተህብትሞን ክትእርምዎን ናባኹም እቲ መድረኽ ክግደፍ እዩ ከም ለበዋ ሎሚ ምሸት ኣገባብ ዘተ እነካይዶ ዶክተር ፍፁም ነቲ ሰነድ መወከስን መበገስን ከቕርቦ ከሎ ስዒቡ ዕዱማት ኣጋይሽና ምሁራት ክኢላታትን ነናቶም ርእይቶ ከስምዑን ከብርሁን ባይታ ናብዓቶም ክግደፍ እዩ እቲ ኣብዚ ኣዳራሽ ቦታ መፂ ዘሎ ህዝብና ብመራኸቢ ቦታታት ዝስዕበና ዘሎ ብፅሑፍ እንድሕር ደኣ ሕቶ ኣለዎ ኮይኑ ርእይቶ ኣለዎ ኮይኑ ብፅሑፍ እውን ከቕርብ ይኽእል እዩ ብዝተረፈ ብድምፂ እውን ኣብ ድሕሪቶም ክኢላታትን ምሁራታትን ኣካላት ዘቕረብዎ ናታቱ ርእይቶን ሓሳብን ሕቶን ክህብ ይኽእል እዩ ምእንቲ እቲ ግዜ ከኣኽለና ድማ ንሓታታይ 3 ደቂቕ ነቶም መልሲ ዝህቡ 5 ደቂቕ ማለት ከይነውሐ ክኸውን ምእንቲ ኩላህና ክንሳተፎ ብሓቂ ፅቡቕ ምሸት ከነምሲ ዘለኒ ትምኒት ወሰን የብሉን የቐኒየለይ መድረኽ ናብ ዶክተር ፍፁም ወዲ ኣለኹ ዶክተር ፍፁም እስኪ እቶ ክትገብር ፈትን እሞ ኣትየ ኣለኹ
أتي له I think شركة جبر هوست لك خونا اللي مثلني وباكو هوست. just simply شركة تقبل مفتن. أوكي هذا share is not turned on تبلن لا send a request تبلن لا. سند برا. اوكي افكر لك الله. أوكي يرأي لا يا أنس أوكي صبو كما يمسكون كما يوعيلكم كبرات هاجايش يغني لنا دكتور فتوخ يغني لنا سلتي مأتوي سلذي أبتي كأنت تحسوناي لما عالتي كان أتينا مالتيو سلذي تحسونا خمزي زرقاكمو بزعبا هنسات هاجريو نيشن بيلدينج إلنا استهيبنا يزلنا السوخان هنسات هاجر أب إرترا قدم كمينيرو حجخة خميالو نبدح حجخة بخمي إنا نريو وي كمينا كخون إن ديريو إلناون كنت نكفوينا مالتيو سلازي ناوها أتو بزعباتي ترقوم ناي هنسات هاجر كقلت سوري هنسات هاجر مالت بقندو هنسات هاجر بزعبا هزبي أب حانتي جغرافيا كل الاتركب هاجر زنبرو زتفلالي دحر بايتا زلوهم بزعبو أمي ززارب وي نعو أمي زملكت مالتي سلازي هنسات كنبلن كلنا نتيو مابتا كل هاجر زنبرو أحزاب كما جيروم تسانيوم بسلام بسنيت كم دك هاجر حبيرهم كنبرو يخولو يتقند عيو مالتي سلازي تخلو أب هنسات هاجر زقبر أما تشارشاتي كوقعو زد العلامة نتهم هزبي كما يجيروم سوتقمات بحاجرهم حبونات بدك حاجرهم فقرنا دك حاجرهم زلوهم أمنا نحدهم زت حلاليو أهزاب نكخونو زقبر مسرحي مالتي سازي كم تعنتو يزبالكو زي ناينيشن بيولدين بحافة شؤوب بزعبا هزبي أو حاجر زلو مالتي يزملكت حجي بزعبا نيشن بيولدين كنبلون كلنا كم زي تبسكو وانديو أبونا ولا أبو ولا مريم بشحن شعت 244 أب سمناوي غازيتا نا إيرترا زصحفوا صحف له بزعبا هاجر مالت انتاي مالت مخانو قرب نعاكس معكم يمو تعاقيسكم سمعوا سقاب كندي سبرأي خمز نبور تبناي قدم أبوتاتنا مخام الزحجي لو معلت نزارب ولا رأسون بخميك نتحازو كم نخيل كنسهل له نخيلنا مالتي هاجر مالت سباتيوم سبنايتا تولد لا بيت راي يكونن سبنايتا سم ذهبت صدرا بيت راي ونا يكونن نسو خبطا ولد كل زرعيت بيت ازيات عبد خالي بيت الله نسا دم هاجوريا نسو خبطا بخدي كنكن بخدي فغرد زعبي وولدون حواتو ازيوم زوجو خالوت ولد نحوات نحاتن كالو نساتهم دم دك هاجوريو هذا نايب حق سب كل مالت نتبدارين مدحانين مالت ناملاك فكري قبو كتسيلو نسدرا بيت فكري قبو كتسيلو دما نهاجور فكري قبو إذا من قد زي تربيلو زي خير سب مهاجري فكري دما زمل قوقيو هذا أبونا دون حون حبتون بعض بيتو لكون زي فكر سب كما يبيلو ولا هاجور فكري خير هذا فرعت أملاح زي بلو سبك كما يبيلو فقر هزبون كبرت منقستون كهلو يخير فقري تفوترويو قناخ فقر تمرتيو تفوترويو سلمنتاي عفكي ترفت بيتات تفكر وخاريا خي ترفت ون قنقوارا تفكريا فقر مالت دما تمرتيو
ስለምንታይ እቲ በቲ ኣብ ላዕሊ ተመልኪቱ ዘሎ መንገዲ ገይሩና ኸደ በቲ መሳልል ገይሩና ደየበ ኣብ ፍቕሪ ሃገሩ ዝበፅሕ ሰብ ምእንቲ ትዘፍቅሮ ህዝቡን ምእንቲ ዘፍቅራ ሃገሩን ዘለዎ ኩሉ ምስ ዘድልስ ጸረ ህይወቱ እውን ከይተረፈ ኣሕሊፉ ይህብ ሃገር ማለት እምባታት ጎልጎላት ወሓይዝ ቀላያት ኣዳራሻት ሓወልትታት ኣይኮነን ሃገር ማለት ሰባት እዮም እቶም ኣብታ መሬት ኣቦታትካን መሬትካን ዝነብሩ ሕብርኻ ዝሕብሮም ልሳንካ ድማ ዝልሳኖም ሰባት ንሳቶም እዮም ሃገርካ ንኣታቶም ዘይተፍቅር እንተ ደኣ ኮይንካ ሃገርካ ዘይተፍቅር ሰብ ምዃንካ ትረዳእ እንተደልሃካ እንተፈከርካ ብጉንባን እንተተሰላላዕካ ኣብ ህዝቢ ሽብን ጉምን እንተእትኻስ ፍቕሪ ሃገር ዝመስሎም ብዙሓት ኣብ ምልእቲ ዓለም ኣለዉ እዚ ግና ፋሽዝም ይምበር ፍቕሪ ሃገር ኣይኮነን ፍቕሪ ሃገር እቲ ቀዳማይ መሰረት ፈሪሃ እግዚኣብሔር እዩ እቲ ካልኣይ መሰረቱ ድማ ፍቕሪ ስድራ ቤትን ፍቕሪ ብፃይን እዩ እቲ በዚ መንገዲ እዚ ሃገሩ ዘፍቅር ሰብ ወይ ከዓ ወገን ምንም እኳ ካብ ኩሉ ዝወሓደን ዝደኸመን ወገን እንተኾነ እቲ ካብ ኩሉ ዝበርትዐ ኣብ መወዳእታ ድማ እቲ ዘሰንፍ ንሱ እዩ ስለምንታይ ካልሃደ ትብል ፍቕሪ ህዝቡን ሃገሩን ኣላቶ እምበር እስከ ኣብቲ እትገብሮ ኩሉ ዓወት ክትረክብ ትደሊ እንተ ደኣ ኮይንካስ ህዝብኻ ኣፍቅር ንፍቕሪ ሓደ እኳ ከሰንፋ ዝኽእል የልቦን ፍቕሪ ከቶ ኣይትሕለልን ኣይትታለልን እያ ክቡር ነባቢ ፋሽዝም ኣርሕቕ ምስ መንፈሱን ምስ ጠባዩን ምስ መልክዑን ዓሚቕካ ቕበሮ ህዝብኻ ኣፍቅርን ኣገልግልን ሓርበኛ ወልደ ኣብ ወልደ ማርያም ሰሙናዊ ጋዜጣ ቁፅሪ 75-31 ሓደ 1944 ዓመተ ምህረት ያ ስለዚ ከምዚ ሰማዕኩሞ ናይ ኣቦና ኣቶ ወልደ ኣብ ወልደ ማርያም ትርጉም ሃገር እንታይ ምዃኑ ዳርጋ ገሊፆሞ ፅቡቅ ገይሮም ኣስፊሮም ኣለዉ ማለት እዩ ካብኡ ብዘይውሕድ ኣቦና ሼክ ኢብራሂም ሱልጣኑን ከምኡ ዓይነት ማዕዳዮም ተመሳሳሊ ዝሰዱ ነይሮም ሓንቲ ዝረኣኽዋ ሬከርዲንግ ነይራ ናይ ኣብ ካልኣይ ውድባ ጉባኤ ናይ ህዝባዊ ግንባር ሰደድዋ ሓደ ኩኑ ደቂ ሓንቲ ሃገር ኩኑ እዮም ዝብሉ ነይሮም ሕጂ ነቲ ህዝቢ ሓደ ኮይኑ ተፋቂሩ ተሓጋጊዙ ክነብር ከም ዘለዎ ወይ ክኸይድ ከም ዘለዎ እዮም ለብዋ ዘቕርቡ ነይሮም ስለዚ ናይ ኣቦታትና ምክርን ማዕዳን ከምኡ ዝመስል ነይሩ ስለዚ ልምዓቱን ንዑና ክንርኢ ማለት እዩ ስለዚ ኔሽን ቢልዲንግ ክንገብር እንከለና እንታይ ኢና ንገብር እንድሕር ኢልና እቶም ኣብቲ ሃገር ዘለው ህዝብታት ንዕኦም ሓደ ክገብሮም ዝኽእል ናይ ሓባር ክብርታት ከጥርዩ ክኽእሉ ኣለዎም ስለዚ እቲ ኣብ ህንፀት ሃገር ንሰርሖ ኩሉ ነዚ ዓይነት ክብርታት ኣብ ምኮስኳስን ኣብ ምጥጣዕን ኣብ ፍረ ምብፅሓን ማለት እዩ ስለዚ ሓንቲ ሃገር ወይ ኣብ ሓንቲ ሃገር ዝነብሩ ህዝቢ እንድሕር ንዕኦም ሓደ ክገብሮም ዝኽእል ወይ መንነቶም ኣብ ሓደ ከምፅኦም ዝኽእል ናይ ሓባር ክብርታት ከጥርዩ እንድሕር ዘይክኢሎም ብሓንሳብ ክነብሩ ወይ ክትሳንዮም ክነብሩ ዘለዎም ተኽእሎ ብጣዕሚ ፀቢብ እዩ ዝኸውን ስለዚ እቲ ኩሉ መስርሕ ናይ ሃፀት ሃገር ሼርድ ቫልዩስ ንብሎ ወይ ድማ ናይ ሓባር ክብርታት ናይቶም ህዝቢ ሓደ ዘምፅኣሉ ኩነታት ክፍጠር ክኽእል ኣለዎ ስለዚ ብሃይማኖት ክፈላለዩ ይኽእሉ እዮም ብቋንቋ ክፈላለዩ ይኽእሉ እዮም ብእምነት ወይ ብካልእ ባህሊ እውን ክፈላለዩ ይኽእሉ እዮም ግን ነዚ ከም መፈላለይ ምውሳድ ዘይኮነ ነዚ ከም ሓይሊ ወይ ከም ጉልበት ተወሲዱ ግን ናይ ሓባር ሼርድ ቫልዩ ከጥርይሉ ዝኽእሉ ኩነታት ክንፈጥር ክንክእል ኣለና ማለት እዩ እዚ nations become united and stay together when their citizens share enough values and preferences and are able to communicate with each other ስለዚ ነንሕዶም ክዘራርቡ ክረዳድኡ ክማየጡ ክኽእሉ ኣለዎም ናይ ሓባር ክብርታት ናህና እዩ ዝብልዎ ድማ ናይ ሓባር ክብርታት ንዕኦምን ብከምኡ ከለልዮም ዝኽእል ክብርታት ከጥርዩ ክኽእሉ ኣለዎም ማለት እዩ እዚ ናይ ሓባር ክብርታት ከጥርዩ ኣለዎም ክንብሎም ከለና ናብኡ ከብፅሖም ዝኽእል እንታይ ዓይነት ኣገባባት ክንጥቀም ወይ መሳርሕታት ክንጥቀም ከለና ሓደ
ትምህርቲ ትቀንዲዩ ማለት እዩ ትምህርቲ ካብ መባእታ ጀሚርካ ነቲ ሼርድ ቫልዩ ክኸውን ኣለዎ ዝበሃል ከተኮስኩሶ ክትክእል ኣለካ ኣብቲ ህዝቢ ክተስርፆ ክከኣል ኣለዎ ማለት እዩ ሕጂ እቲ ዳሕራይ ክሪኦ ኢና እቲ ኣገባባት ናይ ኮመን ንዓታቶም ከረዳድኦም ዝኽእል እውን ሓደ ቋንቋ ወይ ከም ሓደ ሃገራዊ ቋንቋ ተሰማሚዖም ክህልዎም ይግባእ ማለት እዩ ግን ከምዚ ክንብል ከለና እቲ ቋንቋታት ናይቲ ካልእ ህዝቢ ክጠፍእ ኣለዎ ማለት ኣይኮነ ወይ ክዕብለል ኣለዎ ማለት ኣይኮነን ግን መራኸቢ ስለዝኾነ ቋንቋ ንኩሎም ሓደ ገይሩ ክራኽቦም ዝኽእል ግን ቋንቋ ክህሉ ክኽእል ኣለዎ ማለት እዩ እቲ ካልእ ኢንፍራስትራክቸር ብሕልፊ ናይ መገዲ ናይ መራኸቢታት ክህሉ ኣለዎ ከምኡ እንተዘይሃልዩ እቶም ህዝቢ ኣብ ነንሕዶም ርክብ ክህልዎም ኣይክእልን እዩ እንድሕር ክራኸቡ ዘይክኢሎም ድማ ክፋለጡ ይክእሉን እዮም ከም ደቂ ሃገር እውን ተላልዮም ተሰማሚዖም ኣብ ሓደ ንክመፁ ከፀግሞም እዩ ማለት እዩ ካልእ ብሓይሊ ዝግበር ናይ ምውህሃዲ እሱ ድሓን ዳሕራይ ክሪኦ ንኽእል ኢና ብጨኮንቲ ስርዓታት ዝግበር ኣገባቢ ማለት እዩ ስለዚ ኣብ ኔሽን ቢልዲንግ እቲ ሼርድ ቫልዩ እንብሎ ናብ ሓደ ንምምፃእ እንድዩ ናብ ሓደ ንክተምፅኦም ሕጂ እንታይ ዓይነት ኣገባባት እዩ ዝጥቀም ሕጂ ብፍሉጥ ኣገባባት ዓለም ለኸ ኣገባብ ኣሎ ማለት እዩ ኣብ ኔሽን ቢልዲንግ ሕጂ ነቶም ኣህዛብ ኣሲሚሌት ከም ዝገብሩ ትገብሮም ወይ ነቲ ዓብላሊ ክፋል ናይቲ ሕብረተሰብ ንክመስሉ ይግደዱ ማለት እዩ ሕጂ እቲ ዘለዎም ባህሊ እቲ ዘለዎም ልምዲ እቲ ዘለዎም ቋንቋ ገዲፎም ናብቲ ዓብላሊ ዝኾነ ኣብቲ ሕብረተሰብ ዘሎ ዓብላሊ ዝኾነ ኣካል ናኡ ከም ዝርዕሙ ይኸውን ማለት እዩ ኣሲሚሌት ይገብሩ ሕጂ እዚኢታት ተራእዩ ቀደም ብሕልፊ ኣብ ክፍላ 19 ክፍለ ዘመን ኣብ ናይ ፈረንሳን ናይ ጢልያንን እንተሪእናዮ ብከምዚ ኣገባብ እዮም ሕጂ ፈረንሳ ወይ ጢልያን ኢልና ንዛረቦም ዘለና ብከምዚ ኣገባብ እዮም ነቲ ህዝቢ ኣብ ሓደ ምፅኦሞ ማለት እዩ ኣብቲ እዋንቲ ቅድሚ ከምዚ ዓይነት ኣገባብ ተጠቂሞም ናብ ሓደ ምምፅኦም እቶም ኣህዛብ ነንበይነ ቋንቋ እዮም ዝዛረቡ ነይሮም እዚ ሕጂ ፈረንሳ ኢልና ከም ሓደ ቋንቋ ዝዛረቡ ህዝቢ ጌርና ንሪኦም ዘለና ቀደም ዝተፈላለየ ቋንቋ እዩ ነይርዎም ኣብ ውሽጢ 50 ኪሎ ሜትር ኣብ ውሽጢ 100 ኪሎ ሜትር እንድሕር ከይድካ ዝተፈላለየ ህዝቢ ትረክብ ዝተፈላለየ ቋንቋ ዝዛረብ ነንሕዶም ክራኸብሉ ዘይክእልሉ ኩነታት እዩ ነይሩ ማለት እዩ ሕጂ ኣብቲ እዋንቲ ዋላ ጢልያኑን ደሰይም ከምኡ ፀገም ነይርዎም እቶም ገዛእቲ ወይ መሳፍንቲ እዮም ነይሮም ኣብቲ እዋንቲ ምእንታን ነቲ ስርዓቶም ክድልድል ነቲ ህዝቢ ድማ ግብሪ ከኽፍልዎ ክመሓድርዎ ክቆፃፀርዎ ኢሎም ተቐንዲ ዝገበርዋ እንታያ መገዲ ፀሪጎም ማለት እዩ ሕጂ መገዲ ፀሪጎም ናብቲ ህዝቢ ክበፅሑ ወይ መልእክተኛታቶም ክሰዱ ክኢሎም ማለት እዩ ስለዚ እታ ቀንዲታ ዓንቲ ወይ ዝበልኳ እቲ ሮድስ ወይ መንገድታት ወሰንቲ እዮም ነቲ ህዝቢ ክረኸብ ክኽእል ኣለዎ ስለዚ እቲ መንግስቲ ከምኡ ገይሩ ናብቶም ህዝቢ ምስ በፅሐ ኣብኡ ምስ በፅሐ ድማ ምስቶም ህዝቢ ክዘራረብ ክኽእል ኣለዎ ምስቲ ህዝቢ ክዘራረብ እንድሕር ኮይኑ ሕጂ ቋንቋ መዘራረቢ ክህልዎ ኣለዎ ማለት እዩ ስለዚ እቲ መንግስቲ ዝልእኾ ልኡኽ ነቶም ህዝቢ እቲ ዝተዋሃቦ መልእኽቲ ከብፅሕ ኣይክእልን ነይሩ ምክንያቱ ብቋንቋ ኣይራኸቡን እዮም ኣይሰማምዑን እዮም ነይሮም ስለዚ እቲ መንግስቲ ዝወሰዶ ስጉምቲ እንታይ ነይሩ ነቲ ህዝቢ ብሓይሊ ቋንቋ እዚ ናይ ሕጂ ፈረንሳ ንብሎን እዚ ሕጂ ናይ ጢልያን ንብሎ ዘለና ኩሎም ንዕኡ ከም ዝመሃርዎ ተገዲዶም ማለት እዩ ብዘይ ፍትወቲ ኣብ ልዕሊኦም ተፃዒንዎም ኣይደልዩን ነይሮም ግን እቲ መንግስቲ ብሓይሊ ነቶም ተምሃሮ ወይ ነቶም ዝውለዱ ደቂ እቲ ሃገር ኣብ መባእታ ቤት ትምህርቲ ነቲ ቋንቋ ክመሃርዎ ከም ዘለዎም ብግዲ ወሲኖም ማለት እዩ ብከምኡ ገይሮም ድሓር ነቲ ብምሉእ እቲ ህዝቢ ሓደ ቋንቋ ከም ዝዛረብ ገይሮሞ እቲ ባህሊ እውን ከምኡ እንዳገበሩ ኣብ ሓደ ምፅኦሞ ማለት እዩ ስለዚ ሕጂ ሓደ ኢልና ንሪኦ ዘለና ሓደ ዝመስል ዘሎ ቀደም
ዝተፈላለየ ባህሊ ቋንቋ ልምድታት ዝነበሩ ህዝቢ እዩ ማለት እዩ ስለዚ እዚ ሓደ ኣገባብ ህዝቢ ኣብ ሓደ ናይ ምምፃእ ኣገባብ ማለት እዩ ኣሲሚሌሽን ይበሃል እዚ እቲ ካልኣይ ኣመልጋሜሽን ይብልዎ ኣመልጋሜሽን ማለት ዝተፈላለዩ ኣህዛብ ዝተፈላለየ ባህሊ ዝተፈላለየ ቋንቋ ልምድን ሒዞም ይመፁ እሞ እምነትን ሒዞም ይመፁ እሞ ኩሎም ናይ ኩሎም ተሓዊሱ ሓደ ፍልይ ዝበለ ኣይደንቲቲ ወይ መንነት የጥርዩ ማለት እዩ ስለዚ ካብ ኩሉ ተባዓይጡ ሓደ ናይ ገዛ ርእሶም መለለይ ይፈጥሩ ማለት እዩ እዚ ሕጂ ከም ምሳሌ እንድሕሪና ናይ እንግሊዝ እዩ እንግሊዝ ዝበሃል ቋንቋ ቀደም ኣይነበረን እንግሊዝ ሕጂ ብ አንግሎፎን ሳክሶፎን ዝበሃሉ ካብ ዴንማርክ ካብ ጀርመን ካብ ሆላንድ ዝፈለሱ ናብታ ደሴት ናይ ዓዲ እንግሊዝ እሳቶም ዝተፈላለየ ቋንቋ ሒዞም መፅኦም ኣብ መጨረሻ ካብ ናይ ኩሎም ተባዓይጡ ዝወፀ እዚ ሕጂ ሙሉእ ዓለም ዝዛረበሉ ዘሎ ቋንቋ እንግሊዝ እዩ ማለት እዩ እዚ ከዓ እንታይ ይበሃል ኣማልጋሜሽን ይበሃል ሕጂ እዚ እንታይ ነቶም ኣህዛብ ናብ ሓደ ከምፅኦም ዝኽእል ኣገባብ ማለት እዩ ሕጂ ነቲ ባህሎም ነቲ ቋንቋኦም ነቲ ልምድታቶም ገለ ኣብ ሓደ ሓዊሱ ኣብ ሓደ ኣብዒጡ ሓደ ከም ዝገብሩ ወይ ሓደ መንነት ከም ዝህልዎም ይገብር ማለት እዩ እዚ ሕጂ ነቲ ኣይደንቲቲ ኢና ንዛረብ ዘለና ወይ ነቲ ሆሞጂኒቲ ንብሎ ወይ ድማ ጥምረት ሓድነት መንነት ናይቲ ህዝቢ ኣብ ሓደ እነምፃሉ ኣገባብ ኢና ንዛረብ ዘለና ማለት እዩ ካልእ እቲ ኣኮሞዴሽን ዝብልዎ እቲ ሳልሳይ ክጠቕሶ ዝደሊ እቲ ድማ ኢንክሉሲቪቲ ኢልና ውና ንጠቕሶ ኢና እዚታት ሕጂ ከም ዝበዓል ኣብ ስዊትዘርላንድ ዝርአ ማለት እዩ ዝተፈላለየ ከባቢታት ዝተፈላለየ ህዝብታት ነናቶም ልምድን ባህልን ሒዞም ግን እቲ ማእኸላይ መንግስቲ ነቲ ሃገር የመሓድር እሳቶም ግን እቲ ባህሎምን ልምድታቶምን ከም ዘለዎ ይኸይድ ማለት እዩ ግን እቲ ሓደ ዝራኸብሉ ቋንቋታት ግን ኣለዎም ማለት እዩ ሜይንሊ ፈረንሳ ክኸውን ይኽእል ወይ ሰለስተ ቋንቋ ፈረንሳ እዚ ናይ ጀርመን ዶች ጤልያኑን ምናልባት ክዛረቡ ይኽእሉ እዮም ከም ሓደ ሃገራዊ ቋንቋ ክሪእዎ ይኽእሉ እዮም ግን እቲ ካልእ ቋንቋታት እንድሕር ኣለዎም ወይ ልምድታት እንድሕር ኣለዎ ወይ ባህልታት እንደለዎ ግን ከም ዘለዎ ተዓቂቡ ከይዱ ነንሕዶም ተኸባቢሮም ብምክብባር ብምፅውዋር ኣብ ሓደ ተሳንዮም ከም ዝነብሩ ይኾኑ ማለት እዩ ስለዚ ናይ ኤርትራ ሕጂ ብዛዕባ ኤርትራ ድሕር ንዛረብ ኮይና ኣባናውን ልክዕ ከምኡ ብሄራት ኣለውና ዝተፈላለዩ ልምድታት እምነታት ባህልታት ዘለዎም ስለዚ እዚኣቶም ከመይ ጌርና ኢና ከም ሓደ ደቂ ሃገር ወይ ከም ሓደ ህዝቢ ናይ ሓንቲ ሃገር ኮይኖም ተሳንዮም ተኸባቢሮም ተረዳዲኦም ክነብርሉ ዝኽእሉ መገድስ ብኸመይና ክንፈጥር ንኽእል ኢልና ኢና ክንዛረብ ንኽእል ማለት እዩ ስለዚ እዘን ትሽዓተ ብሄራት ናይ ሃገርና የርእያና ስለዚ ኣብ ህንፀት ሃገር ህዝቢ ከም ህዝቢ ወይ ሕጂ ኤርትራ ንሕሪልና ኤርትራውያን ኣለዉ ማለት እዩ ሕጂ ኤርትራዊ መንነት ክህልዎም ዞም ህዝቢ እንዲት ዝድለ ዘሎ ወይቲ ሓደ ህዝቢ ናይ ሓንቲ ሃገር ምዃኖም ነብሶም ብከምኡ ከለልዩ እንድሕር ዝድለ ኣሎ ኮይኑ ወይ ተሳንዮም እዚ ሓወይ እዩ እዚ ወዲ ሃገረይ እዩ ኢሎም ክነብሩ እንድሕር ኮይኖም መስራሕቲ ይካየድ እዩ ሕጂ ከምቲ ዓንቲ ወይ ዝበልክዎ ናይ ፈረንሳን ናይ ጣልያንን ክዛረብ ከለኹ እቶም ገዛእቲ ሓይልታት መሳፍንቲ ነቲ ህዝቢ ክምዝምዙ ወይ ክጭቁኑ ኢሎም ዝገበርዎ ኣገባብ ህንፀት ሃገር እዩ ማለት እዩ ስለዚ ህንፀት ሃገር ብዲሞክራሲያውያን ኣካላት ክግበር ይከኣል እዩ ብጨፍለቕትን ገበትን ውልቀ መለኽቲ እውን ክግበር ይኽእል እዩ ውልቀ መለኽትን ጨፍለቕትን ገበትን ልዕሊ እቶም ዲሞክራሲያውያን ሓይልታት ንህንፀት ሃገር ክሰርሕሉ ይኽእሉ እዮም
እዚ ከዓ መዓስዮም ከምኡ ዝገብሩ ነቲ ዘለዎም ስልጣን ወይ ነቲ ዘለዎ ሒዞሞ ዘለዎ ስልጣን ወሓስ ክኾኖም ከም ዝኽእል ምስ ዝፈልጡ እዩ ማለት እዩ ብከምዚ ኣገባብ ነዚ ህዝቢ ሒዘ ክገዝኦ ዝኽእል ወይ ስልጣነይ ክቅፅል ዝኽእል ኢሎም ምስ ዝኣምኑ ሴፍቲ ምስ ዝስምዖም ወይ ውሕስነት ምስ ዝስምዖም ካብቲ ዲሞክራሲያዊ ኣካል ምሕደራ ናይ ሃገር ንላዕሊ ብዛዕባ ህንፀት ሃገር ክሰርሑ ይኽእሉ እዮም ማለት እዩ ሕጂ ሰይ ናብ ዓድና ሕጂ ህንፀት ሃገር ካብ ግዜ ጥልያን እዩ ዝጅምር ነቲ ኤርትራውነት ካብ ግዜ ጥልያን እዩ ዝጅምር ኢልና እንድሕር ሓሲብናዮ ብኸመይ እዩ ካብ ግዜ ጥልያን እቲ ኤርትራውነት ኣብቲ ህዝቢ ክሰርፅ ክኢሉ እንድሕር ኢልና ሓሲብና ጥልያን ምስ መፁ እንታዮም ክገብሩ ጀሚሮም ሓደ ከስፋሕፍሑ ናብ ካልእ ሃገራት ናይ በዓል ሊብያ ናይ በዓል ሶማልያ ነይሩ ሕጂ ናብኡ ዝኸይድ ወተሃደራት የድልዮም ነይሩ ካብ ኤርትራ እንዳወሰዱ ወተሃደራት ንሊብያ ንሶማልያ ይወስድዎም ነይሮም ማለት እዩ ሕጂ እቶም ብሓንሳብ ንሊብያ ዝኸዱ ወይ ንሶማልያ ዝኸዱ ከም ደቂ ሃገር ከም ኤርትራውያን ኣብኡ ብሓንሳብ እዮም ዝኾኑ ነይሮም ማለት እዩ ስለሳቶም ብዛዕባ እቲ ዝወዶም ዝነበረ ግፍዒ እቲ ጥልያን ካብኡ ተሰኪሙ ናብ ዘይፈልጥዎ ሃገር ንምውሳዶም ኣምነን ሕዶም ንክዘራረቡ ይህን ምሂን ክበሃሃሉ መንገዲ ከፊትሎም ማለት እዩ ስለዚ ከም ኤርትራውያን ብሓንሳብ ኮይኖም ሽግሮም ካዕልሉ እንታይ እንተገበሩ ከይሕሾም መፍትሕታት መንገድታት እንታይ ክኸውን ከም ዘለዎ ይዘራረቡ ነይሮም ሕጂ ህንፀት ሃገር ካብኡ ይብገስ ማለት እዩ ካብኡ ይበቁል ክፋለጡ ይኽእሉ ብዛዕባ ሓበራዊ ሽግሮም ድማ ይዝትዩ ነይሮም ማለት እዩ ካልእ ብጀካዚ ናይ ውትድርና ኢንዳስትሪስ ከፊቶም ማለት እዩ ኢንዱስትሪታት ከፊቶም እቲ ኢንዱስትሪ ዝኸፈትዎ ንኤርትራውያን ወይ ንኤርትራ ኢሎም ኣይኮኑን ጥልያን ንዕኦም ምህርቲ ካዕቢቶም ክምዝምዙ ስለ ዝደልዩ ዝነበሩ ኢንዱስትሪታት ከፊቶም ኣብቲ ኢንዱስትሪ ዝሰርሕ ኤርትራዊ ኣብ ነንሕዱ ካብ ዝተፈላለየ ከባቢ መፂኡ ኣብቲ ኢንዱስትሪ ይሰርሕ ኣብኡ ሽዑ ከም ደቂ ሃገር ይራኸቡ ነይሮም ማለት እዩ ይዛተዩ ይራኸቡ ብዛዕባ እቲ ዝወዶም ወፃዓታት እውን ይዘራረቡ ስለዚ እዚ ሕጂ ከዓ ሓደ ፈልሲ ናይ ህንፀት ሃገር ይኸውን ኣሎ ማለት እዩ ካልእቲ ናይ ሕርሻ እዚ ናይ ኮመርሻል ኣግሪካልቸር ዝበሃል ዝገብርዎ ዝነበሩ ኣብኡ እውን ከምኡ ልክዕ ኤርትራውያን ይራኸቡ ነይሮም ይዛተዩ ነይሮም ካልእ ልዕሊ ዝኩሉ ከዓ እቲ ኢንፍራስትራክቸር እዩ እቲ ጥልያን ነቲ ናቱ ምህርቲ ከጓዓዕዝ ክብል ካብ በዓል ተሰነይ ካብ በዓል ኦም ሓጀር ተሰኪሙ ንባፅዕ ክኸይድ እንድሕር ኮይኑ ባቡር መስመር ባቡር ተኸይዱ ነገዲ ፀሪቡ ሕጂ ንዑ ክጥቀም ኢሉ ዝገበሮ እቲ ህዝቢ ግን ከም ዝራኸብ ኮይኑ ማለት እዩ እቲ መንገዲ ንህዝቢ እውን ክራኽብ ነቲ ህዝቢ እውን ነንሕዱ ከፋልጥ ከላሊ ኣኽኢልዎ ማለት እዩ እዚ ሕጂ ሓደ ፈልሲ ኣብቲ ህንፀት ሃገር እቲ መጀመርያ መስርሕ ህንፀት ሃገር ኣብ ኤርትራ ዝተጀመረሉ ኩነታት ፈጢሩ ማለት እዩ تخيل حجتنا إلكتريسيتي تنا ووتر سيستم تقال ملاتات إنفراستراكشر ምናልባት ኣብያተ ትምህርቲ እውን ከፊቱ ዝምስገን ወላ እንተ ዘይኮነ ግን ኣትሊስት ነይሩ ናይ ስጋ መባእታ ትምህርቲ ማለት እዩ ሕጂ ድሕሪ ጥልያን ካልእ መን ይመፅኡ እቲ ናይ ኢትዮጵያ ዕብለላ ናይ ኢትዮጵያ መግዛእቲ መፅኡ ንዑ ከዓ እቲ ዕብለላ እቲ ቋንቋ ናይ ወዲ ሃገር ብባዕዳዊ ቋንቋ ምትክኡ እቲ ጭቆና እቶም ሰበስልጣን ካብ ባዕዲ መፂኦም ነቲ ህዝቢ ክገዝኦ ንጅማሮም እቲ ህዝቢ እቲ ዘለዎ መረረ ክስምዕ ክኢሉ ነዚ መረረ ድማ ክዛረብ ብሓንሳብ ክእከብ ብሓንሳብ ክዛተ መገዲ ሃስለው ክብል ይጅምር ኣብዚ መስርሕ እዚ ሕጂ ይፋለጥ እቲ ሃገራውነቱን ካብኡ እንዳዓበየ ይኸይድ ማለት እዩ ብድሕሪኡ ዝመፅእ እቲ ቃልሲ ሰውራ ኤርትራ ማለት እዩ ብክልቲኦም ብህዝባዊ ግንባርን ብተጋድሎ ሓርነትን እንድሕሪእናዮ እቲ ህንፀት ሃገር ኣብኡ እውን ነይሩ እዩ ማለት እዩ ሕጂ እንታይ እዚ ካብ ዝተፈላለየ ከባቢ ይመፁ ነይሮም እቶም ተጋደልቲ ኣብቲ ገድሊ መን ካበዩ እንታዩ ዝበሃል መፈላለይ ኣይነበሮም ልክዕ ከም ደቂ ሓንቲ ሃገር ከም ሓንቲ ስድራ ከም ዝገፁ ኮይኖም ብሓንሳብ ተሳንዮም ከም ዝኸዱ ይገብሮም ነይሩ ማለት እዩ ትገድሊ ስለዚ ምእንቲ ኤርትራ ኢሎም ይቃለሱ ነይሮም እምነቶም ባህሎም ቋንቋም ብዘይገድስ
ኣብኡ ግን ይራኸቡ ነይሩ እቲ ኣብኡ ምርኻቦም ንገዛእ ርእሱ ነንሕዶም ከም ዝፋለጡ ገይሮም ከም ደቂ ሃገር ባህሊ ናይ ነንሕዶም ባህሊ ናይ ነንሕዶም ቋንቋ ናይ ነንሕዶም ልምድታት ክፋለጡ ክኢሎም ማለት እዩ ሕጂ እዚ እንታይ ይገብሮ ናብ ሓደ ከም ዝመፁ ከም ዝቀራረቡ ይገብሮም ነይሩ ማለት እዩ ብድሕሪኡ ዝቐፀለ እዚ ናይ ድሕሪ ናፅነት ዝነበረ ኩነታት እዩ ማለት እዩ እስካቲ ናይ ናሽናል ሰርቪስ ኣብ ግምት ክነእትዎ ንኽእል ኢና ምናልባት ሕጂ እሱ እቲ ኣገባባት ተሓሓዙ ከምቲ ዓንተ ወይ ዝብሎ ዝነበርኩ ስርዓታት ንዓታቶም ብዝጥዕሞም ስለ ዝገብርዎ እቲ ህንፀት ሃገር ዋላ ንህንፀት ሃገር ኢሎም ዘይኮኑ ንዖም ኢሎም ስለ ዝገብርዎ ምናልባት ነቲ ህዝቢ ኣብቲ ህዝቢ መረረ ከስዕብ ይኽእል እዩ ወይ በቲ ህዝቢ ተቐባልነት ዘይክህልዎ ይኽእል እዩ ግን ኣብቲ መስርሕ ህንፀት ሃገር ግን ተራ ወይ ኢድ ክህልዎ ይኽእል እዩ ሕጂ ሓደ ካብኡ እዚ ናይ ናሽናል ሰርቪስ እዩ ካብ ኩሉ ከባቢታት ናይ ኤርትራ ብሓንሳብ ኣብ ሓደ ኣብ ሳዋ ይራኸብቲ መንእሰይ ኣብኡ ድማ ነንሕዱ ይፋለጥ ካብኡ እውን ይዛመድ እቲ ሓዳር ምግባር ገለገለ እውን ኣብኡ እውን ተፋሊጡ ንድሕራይ ግዜ እውን ከምኡ ዝምድናሃት ክፈጥር ይኽእል ስለዚ እቲ ህንፀት ሃገር ኣብኡ እውን ይኽስኮስ እዩ ማለት እዩ ካብ ቀፂልካ እውን ተዓሊሞም ወዲኦም ናብ ከባቢታት ክኸዱ ከሎ ካብ ሓደ ከባቢ ናብቲ ሓደ ከባቢ ክኸዱ ከለዉ እቲ ከባቢ ይፈልጥዎ ነቲ ህዝቢ ይፈልጥዎ ነቲ ልምድታት ይፈልጥዎ ስለዚ እቲ ሓድነት እቲ መንነት ካብኡ እንዳዓበየ ክኸይድ ይኽእል እዩ ማለት እዩ ኣብ ርእሲኡ እውን ከምቲ ዓንተ ወይ ዝበልክዎ እዚ ኢንተርካልቸራል መሬጅስ ገለ መለ ክህሉ ይኽእል እዩ እዚ ሕጂ ከምኡ ድሕር ኮይኑ እሱ ንገዛእ ርእሱ ናብ ሓደ እንዳምፃእካ እዩ ዝኸይድ ኣብዚ ሕጂ ከይጠቐስናዮ ክንሓልፍ ዘይብልና ኣብ ግዜ ገድሊ ኢንተርሜሬጅ ኢንተርካልቸራል ሜሬጅ ኢንተርሪሊጅን ሜሬጅ ነይሩ እዩ ማለት እዩ ዋላ እቶም ዓበይቲ ሰበስልጣን ክርስቲያን ኮይኖም ኣንስቶም ሙስሊም ዋላ እሳተውን ሙስሊም ኮይኖም ኣንስቶም ክርስቲያናት ዝኾና ብዙሓት ነይረን ማለት እዩ ስለዚ እንታይ እዚ ሕጂ እቲ ፍልልሲ እንዳፀበበ እንዳተጀልሐ ከይዱስ ዳርጋ ናብ ከምዚ ዓይነት ርክቡን ተፈጢሩ ማለት እዩ ስለዚ እዚ ሕጂ ንዳሕራይ ነቲ ሃገር ኣብ ሓደ ናይ ምምፃእ ነቲ ህዝቢ ሓድነቱ ኣብ ምስጣም እሞ ከዓ ከም ወዲ ሃገር ኣነ ኤርትራዊ ኢሉ ከም ዝኣምን ክገብሮ ይኽእል እዩ ማለት እዩ ይሕግዞ ማለት ስለዚ እዚ ኩሉ ዝረኣናዮ እቲ መስርሕ ህንፀት ሃገር ኣብ ኤርትራ ዝነበረ ድሕረ ባይታ ናይቲ ዝነበረ ማለት እዩ ስጋብ ዝሕጂ ዘለዎ ሕጂ እቲ ካረንት ስቴት እቲ ህሉ ኩነታት ናይ ህንፀት ሃገር ኣብ ኤርትራስ ከመይ ኣሎ ኢልና እንድሕር ሓሲብና ኩላትኩም ትፈልጥዎ ዳርጋ ኣነ ህንፀት ሃገር ዘይብሎ ዘይኮነስ ብርሰት ሃገር እዩ ዘሎ እየ ዝብል ማለት እዩ ሕጂ ንዑ ድማ ንምንታይ ኢና ከምኡ ንብሎ እንድሕር ኢልና ብቁጠባ ዋላ እንተሪእናዮ ምክንያቱ እቲ ህዝቢ ኣብ ሓደ ክነብር ወይ ቀሲኑ ተረጋጊኡ ኣብቲ ሃገር ከም ወዲ ሃገር ክነብር እንድሕር ኮይኑ ኣታዊታት የድልዮ ስድራ ቤቱ ክናብ ክኽእል ኣለዎ እሱ ነብሱ ክኽእል ኣለዎ ስለዚ ከምኡ እንድሕር ገብር ኮይኑ ክሰርሕ ሃብቲ ክድልብ ክኽእል ኣለዎ ማለት እዩ ከም ወዲ ሃገር እዚ ሕጂ ባይታ ዝዘበጠ ቁጠባ እዩ ዘለና ናይ ውልቂ ቁጠባ የለን ዋላ ቁጠባዊ ሓርነት እውን ናይቲ ህዝቢ ዳርጋ ዘየሎ እዩ ማለት እዩ እዚ ሕጂ ትህልው ኩነታት እየ ዝገልፅ ዘለኹ ስለዚ ንምንታይ እንዳሕራይ እቲ ህንፀት ሃገር ኣገዳሲ ከም ዝኾነ ንምንታይ ክነሰፍለሉ ኢለ ዘቕርቦ ዘለኹ ሕጂ እቲ ሶሻል ኮንዲሽን ናይቲ ህዝቢ እቲ ማሕበረሰባዊ ኩነታት ናይቲ ህዝቢ እሱ ብጣዕሚ ሕማቕ እዩ ዘሎ ኣብ ሕማቕ ኩነታት እዩ ዘሎ ደቂ ሃገር ሓዳር ከይገብሩ ናብራ ከይገብሩ ብግቡእ ወሊዶም ደቆም ከይዕብዩ ኣብ ዝተኣገድሉ ኩነታት ኢና ዘለና ማለት እዩ እዚ ሕጂ ሓደገኛ ዝገብሮ ማለት እዩ ከም ደቂ ሃገር
ስለዚ እሱ እውን ሓደ ሕማቅ ኩነታት ኣሎ። ቤተሰባት ተበታቲነን ኣለዋ። ኣቦ ኣብ ስደት ከይዱ ኣዲኡ ኣደ ኣብ ዓዲ ትተርፍ፣ ደቂ ድማ ናብ ስደት ይወፁ። ናብ ፍቆዱ ስደት ምስ ስድሮኦም ኣብ ዘይራኸብሉ ይበታተኑ ማለት እዩ። ሕጂ እቲ ኤንቲቲ ናይ ፋሚሊ ዳርጋ ይዝረግ ኣሎ፣ ይበታተን ኣሎ። ፋሚሊ እንድሕር ዘላ ከዓ ከምቲ ኣቦና ወልዲ ኣብ ዝበልዎ ቅድም ፋሚልያ ትመፅእ ድሓሪቲ ካልእ ህዝቢ ዝመፅእ ማለት እዩ። ስለዚ እቲ መሰረት ናይ ህዝብን ናይ ህንፀት ሃገር ኣብኡ እንዳበረሰ ይኸይድ ከም ዘሎ ክሪኦ ንኽእል ኢና ማለት እዩ። እቲ ካልእ እቲ መንእሰይ እዩ ነቲ ሃገር ክዓየላ ዝግብኦ ክሰርሓላ ዝግብኦ ከዕብያ ዝግብኦ ነቲ ዓዲ ገገዲፍዋ ይኸይድ ኣሎ። ኣብ ዝሓለፈ ናይ ዩኤንኤችሲአር ፀብፃብ ይርኢ ነይረ ኣብ 2025 ዝወፀ ፀብፃብ ስጋብ ሕጂስ 660,000 ህዝቢ ካብ ኤርትራ ወፂኡስ ዕቁባ ዝሓተተ ኣሎ ይብሉ ኣለዉ ማለት እዩ። ሕጂ እዚ እንድሕር ብፐርሰንቴጅ ክንሪኦ ክኢልና ካብ 4 ሚልዮን ወይ 3 ሚልዮን ህዝቢ ኤርትራ ዳርጋ 20 ሚእታዊት ኣብ ስደት ተበታቲኑ ኣሎ ማለት እዩ። ስለዚ እዚ ሕጂ ነቲ ህንፀት ሃገር ኣብ ሓደጋ ከም ዘሎ የመላኸተና ኣሎ ማለት እዩ። ወለዲ ከምኡ ደቆም ገዲፎሞም ይኸዱ፣ ሃገራዊ ኣገልግሎት ሃዲሞም ገዲፎሞም ምስ ከዱ ንዕኦም ዝጥውሮም ዝናብዮም የለውን። ስለዚ እሱ እውን ሓደ ሽግር እዩ ማለት እዩ። እቲ ህዝቢ መነባብሮ ሕማቅ እንድሕር ኮይኑ እቲ ሪዘንትመንት ወይ እቲ ቅሬታታት ይመፅእ። እንድሕር ቅሬታታት ኣሎ ድማ ህውከት ዕግርግር ይመፅእ። ህውከት እንድሕር ኣሎ ከዓ ምብትታን ኣሎ ማለት እዩ። ዲስኢንተግሬት ናይ ምግባር ተኽእሎታት ኣሎ ማለት እዩ። ስለዚ ኣክንዲ ዩናይትድ ኮይና ብሓደ ኣይደንቲቲ ኣብ ሓንቲ ሃገር ተጠሚርና ንነብር ናይ ምብትታን ሓደጋ ከጋጥመና ይኽእል እዩ ማለት እዩ። ስለዚ እቲ ቁጠባዊ ፀገም እቲ ናይ መነባብሮ ፀገም ነቲ ህዝቢ ነንሕሕዱ ከም ዝጠማመት ከም ዝተፋነን ይገብሮ ማለት እዩ። እንድሕር ከምኡ ኮይኑ ኣብ ምብትታን ምእታው ግድን እዩ ዝኸውን። ስለዚ ሓደጋ ከም ዘሎ እዩ ዘርእየና። እቲ ቀንዲ ከዓ ካልእ እቲ ልዕልና ሓጊ ዝበሃል የለን፣ ቅዋም የለን። ኣብ ቅዋም ተመስሪቱ ዝምስረት ትካላት እውን የለውን ማለት እዩ። ዳርጋ ንርእሲኡ እቲ ፈፃሚ ኣካል ዝበሃል ዳርጋ ካብዘይህሉ ካብዘይንሪኦ 5-6 ዓመት ገይሩ ኣሎ። እቲ ሓጋዊ ኣካል ዝበሃል ዳርጋ 23-24 ዳርጋ ዓመታት ኮይኑዎ ኣሎ ካብ ዘይእከብ ካብ ዘይህሉ ካብ ዘይንሪኦ ማለት እዩ፣ ካብ ዝፈርስ ወይ ካብ ዝድስክል። እቲ ፈረዳ ኣካል ዝበሃሉ ነፃ ፈረዳ ኣካል ኣይኮነን፣ ብመንግስቲ ድላዩ ዝገብሮ መንግስቲ ጥራይ ዘይኮነውን ውልቀ ሰባት ጉጅለታት ልዕሊ ሕጊ ኮይኖም ነቲ ህዝቢ ከም ድላዮም ኣብ ዝገብሩሉ ኩነታት ኢና ዘለና ማለት እዩ። ስለዚ እዚ ከምዚ እውን ነቲ ሓደጋ ናይ ሃገር ኣብ ኣሰካፊ ኩነታት ይቐምጦ ማለት እዩ። እቲ ካልእ እቲ ትሕተ ቅርፂ ናይቲ ሃገር እውን ኣብ ሕማቅ ኩነታት እዩ ዘሎ። ማይ፣ ኤሌክትሪክ፣ ቀረብ ከምዚ ንሰምዖ ከምዚ ንሪኦ እዩ። መንገድታት ኣስመራ ዋላ እንተሪእካዮ ንገዛእ ርእሱ እቲ መልክዕ ናይታ ከተማ እቲ ኩነታት ናይቲ ሃገር ክገልፀልና ይኽእል እዩ ማለት እዩ። ስለዚ መንገድታት እንድሕር ክፈራርሱ ጀሚሮም እቲ ናይ ምርኻብ ተኽእሎታት እውን ምስኡ ይባታተኽ ማለት እዩ። ስለዚ እቲ ህዝቢ ኣብ ውሽጡ ክህልዎ ዝኽእል ርክብ ክልሕልሕ ይኽእል እዩ ማለት እዩ። እቲ ካልእ እቲ ናይ መንግስቲ እቲ ትካላት መንግስቲ ንብለን ኢንኤፊሽንት እየን፣ ኮራፕት ብግቡእ ዘይሰርሓ ኣካላት እየን ዘለዋ። ስለዚ ነቲ ህንፀት ሃገር እሰን ክድግፍዎ እንዳተፀበያ ንርእስን ዝድግፈን ዓይነት ትካላት እየን ዘለዋ ኣብቲ መንግስቲ። ስለዚ እሱ እውን ሓደ ሓደጋ እዩ ነቲ ሃገርን ነቲ ህዝብን ነቲ ህንፀት ሃገር ኢልና ንዛረበሉ ዘለና። እቲ ካልእ እቲ
ቅጥዒ ዘይብሉ ጥሕሰት ናይ ውልቃዊ ሓርነት ወይ ሰብኣዊ መሰል እዩ። እሱ ከዓ እንድሕር ዘየሎ እቲ ህዝቢ ቅሬታ ክስምዕ ግድን እዩ። ቅሬታ እሱ ከዓ ድሓር ናብቲ ግጭትን ናብቲ ህውከትን ክመዕበል ይኽእል እዩ ማለት እዩ። እዚ ሕጂ ኣብ ሰንስናይ ከምዚ ንብሎ ከምቲ ዓንተይ ክብሎ ፀናሕኹ ደቂ ሃገር እንድሕር ክፋለጡ ኮይኖም ክራኸቡ ኣለዎም፣ ክዛረቡ እንድሕር ኮይኖም ቅድም ክራኸቡ ኣለዎም፣ ሕጂ ክንቀሳቀሱ ክኽእሉ ኣለዎም ማለት እዩ። ሕጂ ብዚ ናሕና እንድሕር ኢናዮ እቲ ሓርነት ናይ ምንቅስቃስ ዜሮ እዩ። ብፈቃድ ኢኻ ትንቀሳቀስ ካብትን ናብትን ካብ ኣስመራ ንደቂ ኣምሓራ ክትከይድ ካብ ኣስመራ ንመንደፈራ ክትከይድ እንድሕር 3-4 ኬላታት ትሰግር ኣለካ ኮንካ ህዝቢ ክንቀሳቀስ እንድሕር ዘይክእል ኮይኑ ህንፀት ሃገር ኣብ ከምዚ ዓይነት ሃዋሁ ክትገብር ኣፀጋሚ እዩ ማለት እዩ። ዋላ ሚትረፍሲ ካብ ከተማ ናብ ከተማ ውሽጢ ከተማ እውን ወረቀት ዘይብልካ ተባሂልካ ትግፈፈሉ ኩነታት ስለ ዝኾነ መስርሕ ህንፀት ሃገር ኣብ ከምዚ ዓይነት ሃዋሁ ክተካይድ ወይ ኣሎ ኢልካ ክትዛረብ ከቢድ እዩ ማለት እዩ። ስለዚኦም ኩሎም ክጠቕሶም ፅናሑ ኢንዲኬተርስ ናይቲ ውድቀት ናይ ህንፀት ሃገርና እዩ ዘርኢ ማለት እዩ። ስለዚ እዚ ከዓ ናበይ ዝኸይድ ናብ ዕግርግር እቲ ህዝቢ ኣብ ነንሕዱ ከም ዝናቆት ይገብሮ ማለት እዩ። ኣብ መጨረሻ ከዓ እቲ ነንሕድ ምውቅቃስ ስለ ዝመፅእ እቶም ኣህዛብ ወይ እቶም ብሄራት ሓደ ነቲ ሓደ ክወቅስ ይኽእል እዩ። በዚ ኣሚና እኮ ንሕና ንብደል ዘለና ናይ ዘስምዕ ዓይነት ስምዒታት ክፍጠር ይኽእል እዩ። ከምኡ እንድሕር መፂኡ ከዓ እቲ ናይ ምብትታን ሓደጋ ከጋጥመካ ክእል እዩ። እንድሕር ኣብ ከምኡ ደረጃ በፂሕካ ድማ እቲ ስቴት ወይ ነቲ ሃገር ዘመሓድር ወይ ዝገዝእ ዘሎ ኣገባብ ስርዓት እሱ እውን ኮላፕስ ወይ ድማ ናይ ምውዳቅ ተሪኦታት ከጋጥሞ ይኽእል እዩ። ከምዚ ዓይነት ፍሽለታት ሕጂ ኣይተረኣየን ማለት ኣይኮነን፣ ብቀሊሉ ክንሪኦ ንኽእል ኢና። ኣብ ሱዳን ንሪኦ ዘለና ኩነታት እሱ እዩ። ኣብ ኢትዮጵያ ንሪኦ ዘለና ኩነታት እሱ እዩ። ኣብ ሶማልያ ዝረአውን እሱ እዩ። ኣብ ሊብያ ደሰይምቲንግ ሕጂ እንድሕር እቲ ህንፀት ሃገር ብግቡእ ዘይተሃኒፁ እቲ ህዝቢ ድማ ናቱ ናይ ገዛእ ርእሱ ክብረታት ፈጢሩ በቲ ዋላ በቶም ፖለቲሽያናት ዝወሃቦ ሓበሬታ ንዕኡ እውን ክነፅግ ዝኽእል ዓይነት ተሪር ዝኾነ ህንፀት ሃገር እንድሕር ተካይዱ ዝመፀ ይምፃእ እቲ ህዝቢ ሓድነቱ ኣይከላሕልሕን እዩ ማለት እዩ። ስለዚ ዝመፅእ ሽግር ብሓንሳብ ኮይኑ ይገጥሞ፣ ኣብ ግዜ ራህዋ ድማ ነቲ ዝርከብ ርካቦ ድማ ብሓንሳብ ኮይኑ ይቋደሶ ማለት እዩ። እንድሕር እቲ መስርሕ ብግቡእ ተካሂዱ ማለት እዩ። ስለዚ ኣብ ሃገር ዝኩሉ ርኢናዮ ሕጂ ግድን እዩ እዚ ኩነታትና ብኣሙሄ እውን ተኸታቲልኩሞ ከም ንበዓል ሰንጋል ከቅርብዎም ከለዉ ዳርጋ ብኩሉ መዳይ እቲ ሃገር ድሕሪታ ተሪፋ ዘላ ብቁጠባ ድዩ ብካልእ ነገራት ከምቲ እቲ ሲትዌሽናል ኣናሊሲስ ከቅርብዎም ከለዉ ኩሉ ነገር ባይታ ከምዚ ዘበጠ ዳርጋ ነተን ናይ መወዳእታ ስዒባት ደድሕሪአን እትኸይድ ዘላ ሃገር እያ ማለት እዩ። ስለዚ እቲ ኩነታት ሳስተይነብል ኣይኮነን፣ ከምዚ ኢሉ ክቅፅል ኣይክእልን እዩ፣ ሓደገኛ እዩ። ስለዚ ለውጢ ግድን እዩ ዝኸውን ማለት እዩ። እቲ ለውጢ ሲ ብተፈጥሮ ድዩ ብሰብ ድዩ ክመፅእ ግድን እዩ። ምክንያቱ ሳስተይነብል ኣይኮን ናብ ዝኸፍአ ኩነታት ኢና ዘለና። እቲ ክንክሕዶ እንተዘይኮይንና ማለት እዩ ከም ዘለዎ ከምዘየሎ እንዳረኣናዮ እንድሕር ክንክሕድ ኮይንና እንተዘይኮይኑ እቲ ዘርእየና ዘሎ ምልክታት ናይ ሓደጋ ምልክታት እዩ ማለት እዩ። ስለዚ ለውጢ ምስ መፀ ብቀዳምነት እቲ መስርሕ ህንፀት ሃገር ክንተሓሓዞ ግድን ክኸውን ኣለዎ ማለት እዩ። ብሓንሳብ ክንነብር ከም ደቂ ሃገር እንድሕር ኮይንና እቲ መስርሕ ክጅመር ክኽእል ኣለዎ። ካብ ሕጂ ግን ሓሲብናሉ ተዳሊናሉ እዚ ሕጂ ንሕና ኣቅሪብናዮ ዘለና ወረቀት እውን ከም መበገሲ እዩ እምበር ከም ሙሉእ ዶኩሜንት ጌርና ኣይነሓስቦን ኢና። ብዙሕ ሕፅረታት ከም ዘለዎ ንኣምን፣ ጉለታት ከም ዘለዎ ንኣምን፣ ግን እስኻትኩም ርኢኹም ከም ደቂ ሃገር እውን ብሓንሳብ ተዛቲና ተዘራሪብና ነቲ ህዝብን ነቲ ሃገርን ዘድልዮ
ህንፀት ሃገር ብኸመይ ክጅምር ኣለዎ ካብዚ ዘለዎ ክወፅእ ብሓንሳብ ፅሪልካ ናብ ዝኾነ ክትበፅሕ ኣይትኽእልኒ ኢኻ ግን ኣትሊስት ተበጊሱ ብኸመይ እንዳዓበየ ክኸይድ ከም ዘለዎ ክዝተየሉ ዘለዎን ኣገዳስን ምዃኑ ክንፈልጥ ኣድላይ ይመስለኒ ስለዚ ኣብ ኤርትራ እቲ ዓንተወይ ዝበልናዮ እንድሕር እቲ ህዝቢ ብሓንሳብ ተሳንዩ ክነብር ሓድነቱ ኣስሚሩ ክነብር እንተኮይኑ ናይ ገዛእ ርእሱ ኮመን ሼርድ ቫልዩ ክህልዎ ኣለዎ እቲ ኮመን ሼርድ ቫልዩ ኩሉ እቲ ህዝቢ ዝሰማምዓሉ ዝደልዮ ዓይነት ክብርታት ናይ ሓባር ክብርታት ክንፈጥር ክንክእል ኣለና ማለት እዩ ሕጂ እቲ መስርሕ ክንገብሮ ዘለና ንዕኡ ንምፍጣር እዩ ሓደ ሃይማኖት ዘለዎ ናብቲ ሓደ ካልእ ሃይማኖት ወይ ሓደ ቋንቋ ዝዛረብ ወይ ካልእ ቋንቋ ተዛረብ ኢልካ ምግዳድ ዘይኮነ ግን ኩላቶም ዝሰማምዕሉ እዚስ ንሕና ክብርታት እዩ ኢሎም ዝኣምንሉ ነዚ ክብረዝ ወይ ክጠሓስ ክሪእዎም ከለዉ ድማ ደው ኢሎም ክከራኸሩሉ ዝኽእሉ ክብርታት ክፍጠር ክኽእል ኣለዎ ማለት እዩ ስለዚ ሕጂ ኣነ ከም ሼርድ ቫልዩ ኢልና ክንሕዞም ንኽእል ኢለ ኣብዚ ዘርዚረዮም ኣለኹ ግን ምናልባት እዚኣቶም ሶም ጥራይ ከይኮኑ ይኽእሉ እዮም ካልኦት እውን ክውሰኽሎም ይኽእሉ እዮም ሕጂ ሓደ ካብኡ እንታይ እዩ እቲ ልዕልና ሓጊ እቲ ህዝቢ ክኣምን ክኽእል ኣለዎ ውሕስነት ወይ ድማ እምነት ኣብቲ ሕጊ እውን ክህልዎ ክኽእል ኣለዎ ማለት እዩ ከምቲ ቀደም ዝበሃል ዝባን ሕጊ እንተልካዮ ሓደ ሰብ ንሕጊ ጥሒሱ ክኸይድ ኣይክእልኒ እዩ ብኣይኒ ሚንስ ኣብ እንዳ ሕጊ ክኸይድ ኣለዎ ከምዚ ሎሚ ይኮነን ማለት እዩ ሎሚ ዝባን ሕጊ ኢልካዮ በትሪ ኣብ ሕቆኻ ደሪዕካ ዝኸይድ ዓይነት ኩነታት ኢና ዘለና ማለት እዩ ስለዚ ሩል ኦፍ ሎው ሕጂ ዳርጋ ኣይሕሰብኒ እዩ ውልቀ ሰባት ድላዮም ዝገብሩካ ዝባን ሕጊ እውን ክትብሎም ዕድል ዘይህቡካ ዓይነት ኩነታት እዩ ተፈጢሩ ዘሎ ብታ ዓዲ ስለዚ እሱ ተቐይሩ እቲ ህዝቢ ከም ናቱ ክብሪ ክሪኦ ኣለዎ ሕጊ ልዕልና ሕጊ ከም ናቱ ክብሪ ክሪኦ ከም ዘለዎ ኣብ ኣብያተ ትምህርቲ ድዩ ኣብ ማስ ሚድያ ድዩ ኣብ ካልእ ኣጋጣሚታት ነቲ ህዝቢ ንቕሓቱ እንዳበራህካ ኣብቲ ህዝቢ ክሰርፅ ክኽእል ኣለዎ ማለት እዩ ዲሞክራሲ ድማ እቲ ሩል ኦፍ ጋቨርነንስ ክኸውን ከም ዘለዎ ከዓ ነቲ ህዝቢ ክፈልጥ ክኽእል ኣለዎ ምክንያቱ ብመስርሕ ዲሞክራሲ እዩ ኣብቲ ፖለቲካዊ ሱታፌ ከረጋግፅ ዝኽእል እቲ ህዝቢ ኣብቲ ፖለቲካ ሱታፊኡ ከረጋግፅ እንድሕር ዘይክኢሉ ከም ዝተወሰነ ወይ ከምዚ ኣሊኔትድ ከም ዝኾነ ነብሱ እንድሕር ርእዋ ኣብኡ እዩ ዝመፅእ እቲ ምብትታን ስለዚ ዲሞክራሲ ከም ዲሞክራሲ ፅቡቕ ስለ ዝኾነ ጥራይ ዘይኮነ ናብ ሓደ ከጥምሮ ዝኽእል ነቲ ህዝቢ እውን ኣገባብ ስለ ዝኾነ ተመራፂ ኣገባብ ምሕደራ ናይ መንግስቲ ወይ ናይ ሃገር ክኸውን ኣድላይ ይገብሮ ማለት እዩ ካልእ ምስ እዚ ናይ ምምሕዳር ዲሞክራሲ ተተሓሒዙ ዝረአ እተን ኣከባቢታት እውን ምናልባት ድሓር ክንሪኦ ንኽእል ኢና ግን ንሕና ከም እምነትና ነዚ ክንፅሕፍ ከለና እቲ ምሕደራ ዲሰንትራላይዝድ ክኸውን ዝሓሸ እዩ ዝብል እምነት ኣለና ማለት እዩ እተን ኣከባቢታት ርእሰን ከመሓድራሉ ዝኽእላ ኩነታት ክፍጠር ኣለዎ እቲ ማእኸላይ መንግስቲ ድማ ምስኣተን እንዳተሳነየ ክኸይድ ባጀት ክሰርዕ ድዩ እቲ ካልእ እቲ ብማእከላይ መንግስቲ ዝግበር ነገራት ይግበር እሳተን ግን ኣመሓደርተን ባዕለን ክመርፃ ኣካይደአን እውን ባዕለን ክውድና ክግደፋ ክኽእል ኣለዎን ማለት እዩ እዚ ሕጂ ንገዛእ ርእሱ ንዓታቶም እውን ውሕስነት ይህቦም ማለት እዩ ስለዚ ነቲ ህንፀት ሃገር እውን ይድርዖ ማለት እዩ ካልእ እቲ ሪስፔክት ኣብ መንጎቶም ህዝብታት ምክብባር ክህሉ ኣለዎ ክፀዋወሩ ድማ ክኽእሉ ኣለዎ ማለት እዩ እቲ ሓደ ኣነ እምነተይ ከምዚ እዩ ነቲ ሓደ ከነኣሶ ዘይኮነ ወይ ቋንቋይ ከምዚ ናትካ ግን ከምዚ እንዳተባሃልካ ምኻድ ዘይኮነ ግን ነንሕድካ እንዳተኸባበርካ እንዳተፀዋወርካን እትኸደሉ ኩነታት ክፍጠር ክኽእል ኣለዎ እቲ ፍልልይ ድማ ከም ሓይሊ ክሪኦ ወይ ከም ጉልበት ክውሰድ ኣለዎ ኣክንዲ ከም መንቀሊ ናይ መባእሲ ዝኸውን ከም ሓይሊ ከም ስትረንግዝ ክርአ
ከም ዝረአ ክግበር ክከኣል ኣለዎ ማለት እዩ ከምዚ ዝበልክዎ እቲ ባህሊ ቋንቋ ልምድታት ኩሉ ከም ሓይሊ ወይ ከም ጉልበት ናይቲ ህዝቢ ክውሰድ ክኽእል ኣለዎ ካልእ እቲ ኢንዲቪጁዋል ሊበርቲ እዩ እቲ ውልቃዊ ሓርነት ናይቲ ሰብ ክረጋገፅ ክኽእል ኣለዎ ሕጂ እዚ ኣብቲ ሸርድ ቫልዩ ክኣቱ ክኽእል ኣለዎ ወይ ክህነፅ ክኽእል ኣለዎ ማለት እዩ እንድሕርቲ ኢንዲቪጁዋል ራይት ዘየሎ ኮይኑ ሰብ ሓሳቡ ክገልፅ እንድሕር ዘይክእል ኮይኑ ብግሩፕ ክእከብ እንድሕር ዘይክእል ኮይኑ ኣብ ዝደለዮ ከይዱ ክሰርሕ እንድሕር ዘይክእል ኮይኑ ኣብ ዝደለዮ ከይዱ ክነብር እንድሕር ዘይክእል ኮይኑ ኣብቲ ሃገር ስለዚ ነቲ ሃገር ኣብ ሓደጋ ከውድቃ ይኽእል እዩ ማለት እዩ እቲ ውልቃዊ ሓርነት ኣብ ዝደለዮ ከይዱ ኢንቨስት ክገብር ኣብ ዝደለዮ ከይዱ ክነብር ኣብቲ ሃገር እንድሕር ኣፍቂድካሉ ግን ሓደ ነቲ ህዝቢ ኣብ ነንሕዱ ናይ ምዝማድ ናይ ምውርራስ ክፈጥር ይኽእል እሱ ድማ ኣብ ድላይ ከይዱ እቲ እሱ ዝመረፆ ክገብር ይኽእል ማለት እዩ ትውልቀ ሰብ ስለዚ እዚ ከዓ እቲ ኢንዲቪጁዋል ራይት ከዓ ኩሉ እቲ ህዝቢ ክኣምኖ ክኽእል ኣለዎ ክቕበሎ ክኽእል ኣለዎ ንዑ እውን ከም ናህና ከም ክብርና እዩ ኢሉ ኣብ ነብሱ ክትዎ ክኽእል ኣለዎ ማለት እዩ ስለዚ ዓንተወይ ከምቲ ዝጠቐስክዎ እቲ ኣኮሞዴሽን ወይ እቲ ኢንክሉሲቪቲ ኢለ ጠቂሰ ዝነበርኩ ሶሪ እሱ እንታይ እሱ እቲ ኣኮሞዴሽን ዝበልናዮ ወይ ኢንክሉሲቪቲ ኢልና ዓንተ ወይ ዝጠቀስናዮ ኣገባብ መስርሕ ናይ ህንፀት ሃገር እሱ ሕጂ ሓደ ካብቲ ነቲ ማሕበረሰባዊ ውህደት ከምፃልና ዝኽእል ወይ ሶሻል ኢንቴግሬሽን ከምፅእ ዝኽእል ወይ ሆሞጀናይዝ ክንገብረሉ ንኽእል ኣገባብ ኢልና እንመርፆ ማለት እዩ ስለዚ ኢንክሉሲቪቲ ኣኮሞዴሽን ኢልና ክንዛረብ ከለና ነቲ ባህሊ ናይቲ ህዝቢ ልምዲ ናይቲ ህዝቢ እቲ ቋንቋ ናይቶም ህዝብታት ማለት እዩ ምፅውዋር ምክብባር ይፈቅር ወይ ይፈጥር ማለት እዩ እቲ ኢንክሉሲቪቲ ወይ እቲ ኣኮሞዴሽን ኣገባብ ህንፀት ሃገር ነዚስ ብከመይ ክንበፅሖ ንኽእል ከመይ ጌርና ኣብቲ ዝድለ ክንወስዶ ንኽእል እንድሕር ኢልና ሓሲብና ኤዱኬሽን እዩ ሓደ ትምህርቲ እዩ ትምህርቲ ካብ መባእታ ነቲ ወዲ ሃገር ነቲ ዜጋ ነቲ ቆልዓ ካብኡ ኣትሒዝካ ካ እንዳምሃርካዮ ትኸይድ ነቲ ሓደ ናሽናል ላንጉጅ ወይ ክልተ እንተለውና ከምዚ ሕጂ ዘለዎ ዓረብን ትግርኛን ካብኡ ኣትሒዝካ ካ ነቲ ወዲ ሃገር በዞም ቋንቋ እዚኦም ክኢላ ክትገብሮ ዝግባአካ ምክንያቱ ንዓታቶም ሒዙ እዩ ድሓር ምስ ካልእ ሰብ ዝዋሳእ ከምኡ ምግባር ማለት ግን ነቲ ናይ ኣደ ቋንቁኡ ክገድፎ ኣለዎ ማለት ኣይኮነን እሱ ከም ዘለዎ ኮይኑ ግን ምስ ካልእ ወዲ ሃገር ከራኽቦ ዝኽእል ቋንቋ ክህሉ ስለ ዘለዎ ሓደ ቋንቋ እንተኮይኑ ዝሓሸ ክኸውን ይኽእል እዩ ግን ክልተ ቋንቋ ከምዚ ዘለናዮ እውን ሕማቕ ኣይኮነን ክጠምረና ይኽእል እዩ ግን እቲ ህዝቢ ዝውስኖ ጉዳይ እዩ ዝኸውን ማለት እዩ ዳሕራይ በዚ ዘለዎ ግን ኣይ ቲንክ እቲ ዝሓሸ ኣገባቢ ቀደም ይጥቀምሉ ነይሮም እዮም ሕጂ እውን ንጥቀመሉ ዘለና ኣገባብ ስለ ዝኾነ ስለዚ ከም ዝበልክዎ እቲ ኮመን ላንጉጅ ኣብ ቤት ትምህርትታት ትምህርቲ ክወሃቡ ኣለዎ ማለት እዩ ካልእ እቲ ዓንቲ ወይ ዝበልክዎ እዩ ኣብዚ እውን ይድገም ኣሎ ማለት እዩ እቲ ናይ ኔትወርክ ናይ መራኸቢታት ናይ ምድሪ መንገድታት ናይ ምድሪ ባቡር ናይ ባሕሪ ባቡር እዚታት ንገዛእ ርእሱ ነቲ ህዝቢ ከም ዝራኸብ ስለ ዝገብሮ መሊሱ ጥምረት ስምረት እንዳፈጠረሉ ዝኸይድ ነቲ ህዝቢ ማለት ነንሕዱ ስለ ዝፋለጥ ከም ደቂ ሃገር እቲ ሕውነት እቲ ዝምድና ኣብኡ እንዳደለለ ዝኸይድ ማለት እዩ ካልእ እቲ ኢኮኖሚክ ዲስፓሪቲ እቲ ፍልል እቲ ጋግ ናይ ትሕዝቶ ቁጠባ ድማ ክፀብብ ክኽእል ኣለዎ ማለት እዩ ገሊኡ ሃብታም ኮይኑ ገሊኡ ከዓ ብድኽነት ዝሳቀየላ ሃገር
ሰላም ክትፈጥር ወይ ብሓንሳብ ተጠሚራ ክትከይድ ኢልካ ክሕሰብ ኣይክእልኒ ስለዚ እቲ ማእኸላይ መንግስቲ ኣብዚ ዓብዪ ዕዮ ክዓይ ኣለዎ ማለት እዩ ነቲ ድሕሪ ዝተረፈ ክበፅሖ ንዕኡ ዝኸውን ቁጠባዊ ምዕባለ ከምፅኣሉ ዝኽእል ኣገባባት ክፈጥር ክኽእል ኣለዎ ማለት እዩ እዚ ድማ እቲ ካልእ ከዓ እቲ ፕሮሞት ምግባር ሊጋላይዝ ከዓ ክትገብሮ ኣለካ ኣብ ሕጊ ክተስፍሮ ክትክእል ኣለካ ኢኳል ኦፖርቹኒቲ ነቶም ደቂ ሃገር ማዕረ መሰል ኣለዎም ማዕረ ዕድላት ከዓ ንኩሎም ኣለዎም ማለት እዩ እቲ ሓደ ካብቲ ሓደ ዝያዳ ከም ዘይብሉ ብሕጊ ኣነፂርካ ክተቐምጦ ክትክእል ኣለካ ብተግባር እውን ክስራሓሉ ይግባእ ማለት እዩ እቲ ዓንቲ ወይ እውን ጠቂሰ ነረ እዚ ዲሰንትራላይዝድ ዲሞክራቲክ ጋቨርናንስ ከዓ እቲ ወሳኒ እዩ ምክንያቱ ደቂ ሃገር ሱታፊኦም ኣብ ፖለቲካ ከረጋግፁ ኣለዎም ወኪሎም ክመርፁ ክእሉ ኣለዎም እቲ ዝመርሖም ኣካል ቤተሳቶም ዝወከልዎ ከም ዝተመርፀ ናቶም ምዃኑ ምርጭኦም ምዃኑ ከረጋግፁ ክኽእሉ ኣለዎም ማለት እዩ እዚኣታ ናይ ቋንቋ ዝበልክዎ ዓንተውያ እቲ እሳ ድማ ንዕኡ ከዓ ምምዕባል እዩ ማለት እዩ እቲ ዝተመርፀ ቋንቋ ክምዕብል ክኽእል ኣለዎ ክልተ ድዮም ሓደ ድዩ ክኸውን ነቲ ህዝቢ ንውሳኔ ዝግደፍ ይኸውን ማለት እዩ ስለዚ ኣብዚ ክንርድኦ ዘለና መስርሕ ህንፀት ሃገር ሓንሳብ ጀሚርካ ወይ 10 ዓመት ኣሳሊኻ ዝግደፍ ዓይነት ኣይኮነን ኩሉ ግዜ ቀፃሊ ክስራሓሉ ዘለዎ ክምዕብል ዘለዎ ስለዝኾነ ቀፃሊ ማለት እዩ መስርሕ ስለዚ እቶም ኣብዚ መስርሕ እዚ ክዋስኡ ዝኽእሉ ኣካላት ናይቲ ሕብረተሰብ መን እዮም ኢልና እንድሕር ሓሲብና ሓደ ብክቲ ብምሉእ እቲ ህዝቢ ክሳተፍ ክኽእል ኣለዎ ክተሳትፎ ኣለካ ብሬድዮ ብቲቪ ብገለ እንዳተገብረ ነቲ ክብፃሕ ዝከኣል ይብፃሕ ማለት እዩ ኣብ ዝተረኸበሉ ኣጋጣሚታት እውን ከምኡታት ክግበር ይከኣል ሰሚናራት ወርክሾፓት እንዳገበርካ ነቲ ህዝቢ ከም ዝሳተፍ ምግባር ኣብቲ ህንፀት ሃገር ማለት እዩ ንቶም ዓበይቲ እውን ክፀሉ ይኽእል እዩ ንሱ እውን ክቅየር ይኽእል እዩ ማለት እዩ ስለዚ እቲ ወለዶ ዝተለወጠ ወለዶ ናይ ምዃን ዕድል ኣለዎ ማለት እዩ ካልእ ከዓ እተን ስቴት ኢንስቲቱሽንስ እተን ትካላት ናይ መንግስቲ ኣብዚ ብንጥፈት ክዋሳእ ኣለዎን ማለት እዩ ኣብ ምዕዋት ህንፀት ሃገር ተረአን ከበርክታ ግድን እዩ ዝኸውን ማለት እዩ እሳተን እንተዘይሓጊዘንኦ እሳተን ድሕር መገዲ ተዘይፀሪገናሉ ናይ ምዕዋት ዕድሉ ድኹም እዩ ዝኸውን ማለት እዩ ካልእ እተን ናን ጋቨርንሜንታል ኦርጋናይዜሽንስ ክኾና ይኽእላን ሲቪክ ሶሳይቲስ ድማ ኣብኡ ክሳተፍ ኣለዎን ገለ ፀገም ክመፅእ እንከሎ እሰንአን መስትያት ኮይነን ነቲ ኣብ ክንዲ እቲ ሕብረተሰብ ድምፀን ዘስማዓ ማለት እዩ ስለዚ እሳተን ከዓ ኣብኡ እውን ክሳተፋ ክኽእል ኣለዋ ማለት እዩ ኣብያተ ትምህርቲ ዩኒቨርሲታት ካልኦት እውን ኣብኡ ብንጥፈት ክሳተፋ ይኽእል እየን ኣብቲ ህንፀት ሃገር ማለት እዩ ስለዚ እዚ ኩሉ ምስ ገበርና እንታይ እቲ ፍረ ናይ ህንፀት ሃገር ፍሪኡስ እንታይ እዚ ኩሉ ደኺምና እዚ ኩሉ ሰሪሕናስ እንታይ ንምርካብ እዩ እንድሕር ኢልና ሓደ እቲ ሰላም እቲ ህዝቢ ብሰላም ይነብር ማለት እዩ ቀሲኑ ረጊኡ ተኣማሚኑ ይነብር ማለት እዩ ካልኣይ ከዓ እቲ ሓርነት ናይ ምንቅስቃስ ይህልዎ ኣብ ድላዩ ኣብ ዝደለዮ ሰዓት ብዝደለዮ መንገዲ ናብ ዝደለዮ ቦታ ናይ ምንቅስቃስ መሰል ይህቦ ማለት እዩ ወይ ነፃነት ይህቦ ማለት እዩ ካልእ ሓደ ርጉእ ዝኾነ ሓያል ዝኾነ መንግስቲ ነቲ ህዝቢ ውሕስነት ክኾነ ዝኽእል መንግስቲ ኣብ ምፍጣር እውን ግደ ኣለዎ ማለት እዩ ዓብ ተራ ኣለዎ ማለት እዩ ናቱ እቲ ህዝቢ እንድሕር ተሳኒ ከይዱ ሰላም እንድሕር ተፈጢሩ እቲ ህዝቢ እውን እቲ መንግስቲ እውን ስርሑ ክገብር ይኽእል እዩ እሱ እንድሕር ደሊሉ እቲ መንግስቲ እውን ነቲ ህዝቢ ውሕስነት እዩ ዝኾኖ ማለት እዩ ካልእ ቁጠባዊ ግስጋሰ እውን የምፅኣልና ማለት እዩ እንድሕር እቲ ህዝቢ ከም ድላዩ ክሰርሕ ከም ድላዩ ክንቀሳቀስ
እሞ ምእንቲ ተሃገር እውን ደው ዝብል ዓይነት ህዝቢ እንድሕር ኮይኑ እቲ ቁጠባ ክምዕብል ወይ ክንህብ ባህርያዊ ይኸውን ማለት እዩ። ስለዚ ቁጠባዊ ግስጋሴ እውን ከምፅእ ይኽእል ማለት እዩ። ካልእ ድማ ንቁሕ ዝኾነ ምዕቡል ዝኾነ ሲቪክ ዝኾነ ሕብረተሰብ ከዓ ኣብ ምፍጣሩን ይሕግዘና ማለት እዩ። ሕጂ እንታይ ማለት እዩ? እቲ ንቕሓት ብዛዕባ ባህልን ሕብረተሰብን ብዛዕባ መንግስቲ ብዛዕባ መንነት ሃገራውነት ኩሉ ዚታት እንዳ መሃርካዮ እንድሕር ኬድካ ነቲ ዜጋ ኣብ መጨረሻ ብቀሊሉ ዝታለል ዓይነት ዜጋ ኣይክኸውን ማለት እዩ። ስለዚ ጌጋ ክርኢ እንከሎ ብቀሊሉ ጌጋ ከም ዘሎ ክገልፅ ዝኽእል ሓሳቡ ክገልፅ ዝኽእል ንፅቡቅ ፅቡቅ ክብል ዝኽእል ንቁሕን ነቓፍን ኣስተብሃለን ሕብረተሰብ ናይ ምፍጣር ተኽእሎ ኣለዎ ማለት እዩ። ካልእ እቲ ፓትሪዮቲዝም እቲ ሃገራዊ መንነት ማለት እዩ ናሽናል ኣይደንቲቲ ከም ዝዓቢ ይገብር ማለት እዩ። እቲ ፍቅሪ ሃገርን ፍቅሪ ህዝብን እውን ኣብኡ ከም ዝዓቢ ከም ዝጉልብት ይገብሮ ማለት እዩ። እቲ ካልእ ድማ እቲ ኢንዲቪዥዋል ናይ ውልቃዊ ሓርነት ውልቃዊ መሰል የረጋግፅ ነፃ ሓሳብካ ናይ ምሃብ የረጋግፅ ብነፃ ምእካብ ኢንግሩፕ ይኹን ዋላ ኢንዲቪዥዋልስ ክእከቡ ይኽእሉ ማለት እዩ። ስለዚ ሓሳቦም ድላዮም ከም ብዝደለዮ መንገዲ ሕጊ ብዘፍቅደሎም መንገዲ ክንቀሳቀሱ ይኽእሉ እዮም ብነፃነት ማለት እዩ፣ ወይ ከተግብሩ ይኽእሉ እዮም። ካልእ ካ እንታይ ይጠቅም? እቲ ፓብሊክ ሰርቪስስ ንብሎ ሕጂ ከም ዋላ ኣገልግሎት ጥዕና ኣገልግሎት ትምህርቲ ገለገለ ካልእ ንብሎ ዋላ እዚ ናይ ኤሌክትሪክ ናይ ማይ ገለ ዝርጋሕታት ናብ ኩሉ ከም ዝባፃሕ ይገብሮ ማለት እዩ። እዚ ምክንያቱ እቲ ህንፀት ሃገር ሓደ ኣካል ናት እዩ። ሃገር ክትሃንፅ እንከለካ ነቲ ህዝቢ ኢልካ ኒካ ትሃንፆ እቲ ህዝቢ ድማ ኣገልግሎት ክረክብ ኣለዎ። ስለዚ ናብ ኩሉ ከም ዝዝርጋሕ ይገብሮ ማለት እዩ። ስለዚ ብሕልፍተን ዘይብለን ኣከባቢታት ቀረብ ዘይብለን ንዓታተን ብፍሉይ እናተረኣየ ናሃተን እውን ከም ዝረኽባ እቲ ህዝቢ እውን እቲ ኣብ ካልእ ዝርከብ ኣብኡ እውን ክረኽቦ ከም ዝኽእል ተኣማሚኑ ናተይ መንግስተይ ይገብረለይ ኣሎ ኢሉ ክሓስብ ክኽእል ይገብሮ ማለት እዩ። ስለዚ ኣነ ሕፅር ኣቢለ በዚኣ ክውድእ ስለዚ ሪኢኹሞ ስለ ዘለኹም ካልእ ተወሳኺ ሓሳብ ክህልወኩም ከም ዝኽእል ተኣማምን እየ። ኣነ ግን በዚ ፅሙቕ ኣቢለ ኣቕሪበየ ኣለኹሞ ኣብዚ ደው ከብል ፕሬዘንቴሽነይ ዶክተር ፍትው ናባኻ ትቐኒየለይ። ገይሮም ፅቡቅ ኣቀራርባ እሞ ሕጂ ናብ ጋይሽና እዩ ኢትኩም እንድሕር ዳ ሓፍ ኣቢልኩም በብታርታ ከተህብትምዎ ክትእርምዎ ግዴኹም ኣየባሕ ንዓኹም ኢና ንፅበት ዘለና ክቡራት ኣጋይሽ እንታይ ዳ ኣነ ደ ፅቡቅ ገይረ ዘቕረብክዋ ኮይነ ኮይኑ ዋላ እንታይ ዳ ኣነ ኢደ ኣልዕለ ኣለኹ መን ዓንደ ኣብርሃ ብርሃን ዒሉ ኣሎ ዓንደ ብርሃን እዛ ሽምካ ቀይራ በጃኻ ኖ ናይ ሞባይል ሓድሽ ሞባይል ስለዝኾነ ስለዚ ብድምፀይ ዝፈልጡ ዶ ፈልጥኩም ኮኑ ክሓትታ ርእቶ ኢና ሕጂ ርእቶ መህብተሚ እዚ እኮ መወከስን ከም መወከሲ ኢና ቅሪብናዮ ዘለና። ስለዚ ንዕኡ ዝህብትን ወይም ከዓ ክእረም ኣለዎ ዝብል ሓሳባት እሞ ንሃብ ዳሓር ከዓ ናይ ሕቶን ርእቶን ካብ ህዝቢ እውን ክንፅፅበል ኢና።
اوكي مجمرا يغنينا دكتور أخليلو يمسلني نسي الأراوكاي presentation بوغاني صبو غيرو من البات أبتي هنسات هاجر كنبل كلنا سي بعتي كابتليان جميرو أب صورة بزيج سرعة زغورو زلو جمير كان لها غير كايو أجس أتي هنسات هاجر زبال قدم هاجر مقام قدم state formation كما تسايك قدمي نايتيلان colonization كا هنسات هاجر رايكون زمالة انتاي دا أبا هاجر نعوز تقومو institutions infrastructures غيرو زمزمز نا هاجرو زماعة بالسيوتي تاريخنا عصر شعت خفر زمنا عالمنا من البات هاجر مسقوم كاغن اتي قريفو زخيد infrastructures تتقيمكا عب مهنات هاجر بوليتيكا ايكونومي محبراو فتحي بو أبلكا إخا social integration ناي هزب متأسسار غيركا ناب حادة social inclusion تأتو مالت نوح مسرحيو كاو جزي ناب جزي بكايريو نايتي هزبخا ديمان اندام اللسكالو تخيديو كل في نظرات جن إذن سلسة عبيتي ناي أبا علمنا نريان كلنين سلازي ናይ ካብ ጣልያን ምጅማር ሞኻ ኣብ ገድሊ ነይሩ መባለቲ ሃገር ከይመፅእ ከሎ ኔሽን ቢልዲንግ ነይሩ እዩ ከመይ ክንብል ንኽእል ኣብዚስ ምናልባት ዳግመ ግምት እንተተገበረሉ ስቴት ፎርሜሽን ከይተረጋገፀ ከሎ ኔሽን ቢልዲንግ ማለት ብቐጥታ እቲ መስርሕ ናይ ህዝቢ ምትእስሳር ዝበሃል እምበር እቲ ቀንዲ ዓላምኡ ግን ናሽናል አይደንቲቲ እዩ ናሽናል አይደንቲቲ ከዓ ስምዒት እዩ ኣነ ኤርትራዊ እየ ናብ ዝብል የብፅሓካ እዚ ከዓ ነቲ ህዝቢ ብፖለቲካል ኢኮኖሚ ኤንድ ሶሻል ጀስቲስ ከተረጋግፀሉ ከለካ እዩ ሃገር ኣላትኒ ዝብል እዚ እንተደኣ ዘየረጋጊፅካ ነቲ ሰብ ከተተኣሳስሮ ይትኽእል ኢኻ ብምንታይ እሞ ክትኣሳስር መተኣሳሰሪ ይብሉን ስለዚ ጠቂስካዮ ንኻ ሓቂ በቲ ኣብ መወዳእታ ግን ናተይ ርእይቶ ኔሽን ቢልዲንግ ቅድሚ ሃገር ምቋም ስለዘይመፅእ ስለዘይረጋገፅ ሃገር ምስ መፀት ዘሎ ኩነታት ኢና ክሪኦ ዝግባኣና ብኡ መሰረት እዩ ዋላ ብስርዓት እዚ እውን ሓደ ካብቲ ዓብዪ ሃጓፍ ኮይኑ ንህዝቢ መበትታን ይኹን ናይ ዘይምትእስሳር ዝገብሮ ዘሎ ብኢኮኖሚ ብፖለቲካ ብማሕበራዊ ፍትሒ ዘረጋገፁ ነገር ስለዘየለ እዩ የኽብል ደልየ እተን ጠቐስካየን ናይ ፈረንሳይ ናይ ኢታሊ ሓቂ እዩ ኣልቤርቶ ኣሊሲና እውን ከምኡ እዩ ዝገልፅ ጣልያን ሃገረ ጥቁሚና ኢና 1860 ሕጂ ከዓ ጣልያናውያን ክንፈጠር ኣለና እዮም ዝበሉ ስለዚ ኔሽን ቢልዲንግ ቅድሚ ስቴት ፎርሜሽን ሃገር ምቋም ኣይመፅእን እዩ እሞ ዘለካ ርኢኽኮ እንታይ እዩ ክብል ደልየ ይቀኒየለይ